አልኬሚስት ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሐነት ገብረ እግዚአብሔር ዘ አልኬሚስት አነ ንጉስ ሳሌሜ ንምንታይ ደኣ ንጉስ ዝኣክል ሰብ ምስ ሓደ ሓላዊ ኣባጊዕ ጓሳ ይዘራረብ ሓተተ ብሓውሲ ምግራምን ፍርሕን ብዙሓት ምኽንያታት ከምኡ ክገብሩ ይኽእሉ እዮም ልዕሊ ኩሉ ግን ጽሑፍትኻ ኣለሊኻ ዕውት ሰብ ክትከውን ንምግባር እዩ እቲ ሓላዊ ኣባጊዕ ጽሑፍቱ እንታይ ምዃኑ ኣፍልጦ የብሉን ጽሑፍቶ ኣብ ህይወትካ ክትበጽሖ ዝግብአካ ማለት እዩ ነፍስ ወከፍ ሰብ ኣብ እዋን ንእስነቱ ጽሑፍቶ እንታይ ማለት ከም ዝኾነ ይፈልጥ እዩ ኣብ እዋን ንእስነትካ ኩሉ ነገር ፍሉጥን ዝከኣልን እዩ መናእሰይ ዝፈርሕዎ ነገር የብሎምን ኣብ ክሊ ዕድሚኦም ክርእይዎ ዝግብኦ ነገር ኩሉ ንምርኣይ ህንጥዋት እዮም ኮይኑ ግን ጊዜ እንተሃዲሙ ተኣምራዊ ሓይሊ ቅጅል ይብል እሞ ጽሕፍቶኦም ከግህዱ ከም ዘይከኣሉ ናይ ምእማን ስራሕቲ ይሰርሕ እቲ ጓሳ ካብዞም እቲ ሽማግለ ሰብኣይ ዝተዛረቦም ወላ ሓደ ስምዒት ዝሃቦ ነገር ኣይረኸበን ኮይኑ ግን ብዛዕባ እቲ ተኣምራዊ ሓይሊ ዝበሎ ንምፍላጥ ተሃንጠወ ብዛዕባ እቲ ተኣምራዊ ሓይሊ ነታ ጓል እቲ ነጋዳይ እንተዘንቲውላ ክትግረም ትኽእል ኢሉ ገመተ እቲ ተኣምራዊ ሓይሊ ኣሉታዊ ከምስል ይኽእል ይኾን እንተኾነ ግን ጽሑፍትኻ ብዝግባእ ጋሃዲ ክትገብር ከም ትኽእል እውን የርኤካ እዩ ኣብዛ ፕላኔት ዘሎ ሓደ ዓቢ ሓቂ ይነግረካ መን ይኹን እንታይ ብዘየገድስ ሓደ ነገር ምስ ትደሊ ዝገሃደልካ ካብ መንፈሳዊ ህዋ ስለ ዝቕዳሕ እዩ እዚ ድማ ምድራዊ ተልእኾኻ እዩ እቲ ክንገብሮ ንኽእል ምጉዓዝ ጥራሕ እንተኾይኑውን ወይ ድማ ጓል ነጋዳይ ሃለባ ክንምርዖ ንደሊ እንተኾይኑ ዋላ ሓተተ ሓላዊ ጓሳ እወ መዓስ እዚ ጥራሕ ዋላ ዋጋ ዘለዎም ታሪኻውያን ሃፍትታት ምእላሽ ነብሲ ዝዓለም መዓዛ ህይወት ደቂ ሰባት ከም ትኸውን እውን ብሓዘን ብቕንኢ ብኽፍኣት እውን ትሕመስ ስለዚ ናይ ሓደ ሰብ ሓላፍነት ዝኸውን ጽሑፍቱ እንታይ ከም ዝኾነ ምፍላጥ እዩ ኩሉ ናይ ዝዓለም ነገር ሓደ እዩ ስለዚ ሓደ ነገር ኣብ ዝኸድካሉ እዋን ዝደለኻዮ ንምርካብ እቲ ዓለማዊ ምግሃድ ውዲት ይዓለም ክልቲኦም ንውስን ግዜ ምንቅስቓስ እቲ ዕዳጋን ሓፈሻዊ ምስሊ እታ ከተማን እናተዓዘቡ ኣብ መንጎኦም ጸጥታ ሰፈነ ዝንባለ ምሕላው ኣባጊዕ ከመይ ክሓድረካ ኽኢሉ መገሻ ዝፈቱካ ምዃነይ ዝተለዓለ እቲ ሽማግለ ሰብኣይ ኣብ ማእኸል እቲ ዕዳጋ ኣብ ሓደ ጸግዒ ኣብ ዝነበረት እንዳሸቐጣ ሸቐጥ ደው ዝበለ በዓል ዋና እንዳባኒ ኣመላኸቶም እቲ ትሪኦ ዘለኻ ሽማግለ ቆልዓ እናሃለወ ተጓዓዛይ መንገደኛ ክኸውን ድሌት ነይርዎ ኮይኑ ግን ፈለማ መሰንከቲ ባኒ ንምዕዳግ ገንዘብ ክዓቁር ወሲኑ ምስ ኣረገ ናብ ኣፍሪካ ኸይዱ ንሓደ ወርሒ ዝኣክል ክዕርፍ ትልሚ ኣለዎ እዚ ሰብ እዚ ደቂ ሰባት ኣብ ህይወቶም እሞ ድማ ዝሓለምዎ ዝኾነ ነገር ናብ ተግባር ክቕይሩ ዓቕሚ ከም ዘለዎ ፈጺሙ ይተረድአን መንገደኛ ምዃን ሕልሙ ካብ ነበረ ጓሳ ክኸውን ነይርዎ ዲኻ ትብለኒ ዘለኻ ሓተተ እቲ ሓላዊ ባጊዕ ካብ ዝገርመካ ከምኡ ንምግባር እውን ሓሲቡ ነይሩ እዩ ብዝብል ሓሳብ ጀሚሩ ዘረብኡ ቐጸለ እቲ ሽማግለ ሰብኣይ ኮይኑ ግን ሰዋና እንዳባኒ ልዕሊ ጓሳ ተደለይቲ እዮም ገዛ ኣለዎም ጓሳ ግን ካብ ገዛ ወፃኢ ኣብ ዝረኽቦ ጸግዒ ይሓድር ወለዱ እውን ደቆም ካብ ጓሳ ክምርዐዋ እንዳባኒ ዘለዎ ሓዳር ክገብረለን እዮም ዝደልዩ እቲ ሓላዊ በጊዕ ብዛዕባ እታ ጓል ነጋዳይ ጎርዞ ሓሰበ
ኣብ ከባቢ ልቡ ሕማም ክስምዑ ጀመረ። ኣብ ትነብረሉ ከባቢ እንዳባኒ ዘለዎም ኣእላፍ ሰባት ክህልው ከም ዝኽእሉ ቁሉዕ ሓቂ እዩ። እቲ ሽማግለ ዘረብኡ ቀጸለ። ሰባት ድሕሪ ነዊሕ ግዜ ልዕሊ ጽሑፍቶኦም ብዛዕባ ጓሳ ወይ ድማ ብዛዕባ እቶም እንዳባኒ ዘለዎ ኣድላይነት እዩ ዘጨንቖም። እዚ ምስ በለ እቲ ሽማግለ ገጻት እቲ መጽሓፍ ክገናጽል ጸኒሑ ኢዱ ኣብ ዝፈቐደሉ ደው ኣቢሉ ከንብብ ጀመረ። እቲ ጓሳ ንእሽተይ ብትዕግስቲ ተጸበዮ። ኣይከኣለን ከምቲ ንባዕሉ ካብ ምንባብ ዘቋረጾ ብግድኡ ሕነ ክፈዲ ኣቋረጾ። ንምንታይ ኢኻ ግን እዚ ኩሉ ዝነገርካኒ? ምኽንያቱ ብዛዕባ ጽሕፍቶ ክትፈልጥ ኣዝኻ ተሃንጢኻ ስለ ዘለኻ። ሕዚ እኳ ሃንቀውታኻ ንምቁራጽ ጋእ ትብል ኣለኻ። ስለዚ ንስኻ ሰባት ተስፋ ቆሪጾም ጉዕዞኦም ደው ንምባል እንተሓስቡ ትኽሰት ማለት ድዩ? ሓቂ ንምዝራብ ኩሉ ሰብ በዚ መገዲ ኣይሓልፍን። ኣነ ድማ ኣብ ዝተፈላለዩ ኣጋጣሚታት ዓርሰይ ኣመሳሲለ ይርከብ። ሓደ ግዜ ጽቡቕ መፍትሒ እንትኾን ወይ ዝነኣድ ሓሳብ ኮይኑ ረክብ። ካልእ ግዜ ድማ ኣብ ሕማቕ ናብራውን ክትረኽበኒ ትኽእል ኢኻ። ነገራት ከይከብዱ ድማ ገብር። ካልእ ብዙሕ ነገራት እሰርሕ። ሰባት ግን ኣነ ከም ዝሓሰብክዎ ኣይፈልጡን። እቲ ሽማግለ ጉዳዩ ምስ ተጓንፎታቱ ብምትሓሓዝ ምዝንታው ቀጸለ። ቅድሚ ሰሙን ንሓደ ሰራሕተኛ ዕደና ንምቕራብ ዓርሱ ናብ እምኒ ቀይሩ ምንባሩ ዕለሎ። እቲ ሰራሕተኛ ዕደና ማዕድን ኤሜራልድ ዝበሃል ዝነበረ እምኒ ክእልሽ ሓሲቡ ኩሉ ነገሩ ንሓንሳብን ንሓዋሩ ጠንጢንዎ እዩ። ን5 ኣዋርሕ ዝኣክል ኣብ ሓደ ሩባ እንትሰርሕ ብኣማኢት ኣሽሓት እእማን ኣገላቢጡ መርሚሩ። ኣብ መወዳእታ ግን ዝሓሰቦ ስለ ዘይሰመረሉ ተስፍኡ ክጽንቀቕ ይጅምር። እዞም ኩሎም እእማን መርሚሩ ዘይረኸቦ ኤመራልድ እምኒ ድሕሪዚ ክረኽቦ ኣይሓስብን። ምናልባት ካሊእ ሓንቲ እምኒ እንተዘተኣላልሽ ካሊእ ሓንቲ ኤመራልድ ምኾነት። እቲ ሽማግለ ንባዕሉ ናብ ክብልብል እምኒ ቀይሩ እናከራረወ ናብ እግሪ ኣራይ ማዕድን በጽሐ። እቲ ሰራሕተኛ ማዕድን ብሰንኪ ብኽነቱ ዘሕለፎም 5 ዓመታት ተናዲዱን ተስፋ ቆሪጹን ብምንባሩ እናከራረወት ኣብ እግሩ ዝበጽሐት እምኒ ልዒሉ ደርበያ። ነቲ እምኒ ዘሎን ዘየሎን ዓቕሙ ተጠቒሙ ስለ ዝደርበያ ኣብ ልዕሊ ካሊእ እምኒ ዓሊባ ነቲ እምኒ ሰበረቶ። ዝተሰበረ እምኒ ኣብ ዓለምና መወዳደርቲ ዘይርከቦ ኤመራልድ ኣብ ውሽጡ ዝሓዘ ነይሩ። ሰባት ኣብ ህይወቶም ገና ብወጋሕትኡ ምንጽርጻር ይጅምሩ። ናይዚ ምኽንያት እንታይ እዩ በለ? እቲ ሽማግለ ብሓውሲ ምንጽርጻር ተስፋ ብምስኣን ምናልባት እውን ካብ ሰናይ ጉይሓቱ ቀጻሊ ጉዕዞኦም ሕድግ ኣቢሎም ዝገደፍሉ ምኽንያት ክኾን ይኽእል። ሳንዲያጎ እቲ ጓሳ ብዛዕባቶም ዝተቐበሩ ታሪኻውያን ሃፍትታት እቲ ሽማግለ ሰብኣይ ከም ዝነበሩ ዘከረ። ዋጋ ዘለዎም ዝተቐበሩ ታሪኻውያን ሃፍትታት ብሓይሊ ውሕጅ መሬት እንትሽርሸር ተገይሮም ኣብ ቀረባ ይርእይዎ እዮም። ብተመሳሳሊ መገዲ ካሊእ ውሕጅ ደለል ሒዙ መጺኡ ክቐብሮምን ይኽእል። ቀጸለት ሽማግለ ብዛዕባ ዋጋ ዘለዎ ውልቃዊ ሃፍትኻ ክትመሃር እንተደሊኻ ካብ መንጎ ባጊዕኻ 10 ዒድ ሃበኒ። ካብ ዝረኽቦ ሃፍቲ ካብ 10 ሓደ ዒድ እንተሃብኩኻኸ? እቲ ሽማግለ ቅር ዝበሎ መሰለ። ብዛዕባ ገና ብኢድካ ዘይኣተወ ሃፍቲ ቃል ምእታው እንተጀሚርካ እትደልዮ ነገር ንምርካብ ዘለካ ሓይልን ጉልበትን ክስእኖ ትኽእል ኢኻ። ድሕሪዚ እቲ ጓሳ ካብቲ ዝረኸቦ ሃፍቲ ካብ 10 ሓደ ዒድ ንምሃብ ነታ ጂፒሳዊት ሰበይቲ ንምሃብ ቃል ከም ዝኣተወላ ገለጸሉ። ጂፒሳውያን ሰባት ከምኡ ክገብሩ ናይ ምእማን ሓይሎም ዘለዓለ እዩ ዝበለት ሽማግለ
كقتلو زحسبو زربات دو هبيلو نوي حستنفسه كوينو جن أبو عزو هيوت كل نجر عرسو زخالو وقالو ناينس أزبحال نجر يلن إزي كتردا سلزخالكا نعدا يقبئكا إتش ما قله ما تصحفو ملسلو صباح كم زحز ساعات كم منغو أباقعخا عصرت يدحيسكا تملس كاو تستقبر تاريخا وحفتي كمي كترخبو خمتخيل كنقركا اي دحانكون تشاو تلاعيلو بصقعا صقعي اتعداغا غيرو تعزره كابعينتي اتغواسا تسوره The Alchemist ደራሲ ፓውሎ ኮኤልሆ ትርጉም አድማሳዊ ትግራይ ተራኺት አድሐነት ገብረ እግዚአብሔር The Alchemist